سلام سلام دك عبيتي خمي وعيلاتكم كمي مشيخاتكم يخلوكم هنياتو دحر مساح يزول بعي ساعات حالا اسرانا كابن هي دحر مساح مالتيو نقاط امخين لما عندي عربي زول بعنا اب امريكا جونتينز زبل ناي بلاك امريكا بعال زبحللو فدرال بعاليو سلازيو ناي منغستي سرحتنيا زخونا فدرالن ستيتن ناي منغستي تكالات نسرح سبات عرفتينا لما عندي عرفتي زلخو نقاط خينو اب تيك توك ون نما يطلنا زعوا غداينا امريكا زوصتو فيزا عقدان اتي ناي قرن افريكا منغستي ناي اثيوبيان حوحاتن ناو قوسي يوسدو لو الى خص قريباتو زلا دخلتيو اكاديو نحوحاتن بلصقنانيو خاوز وسيخا خانيه ناي حوحات مرحتي هارد لاينر لا تملاز ناي نغيتاچو زرواز نور انديو سوزي كانيه فيزا نعاتومن بيسومن اقدح قبريه يايلا زلا قدمنا امتاوي كن خالي اللوتي محور ميديا زون زعزل له قلقليكم تقارو اتراويانن بوشتي صحفكم لين زلاحكم لين كتاتلو زعبا ميكي تግራይን امباسادر برهان ገብረ ክርስቶስን ላሴን አሜሪካ ከተጥርዞም ወሲናላ ዝብል ፕሮፓጋንዳ ተጀሚሩሎ ሶ ቅድምና امتاوي ወብዘለኹም ሰዓት ወብዘለኹም ዓለም ተጋሩዋኒ ኤርትራውያን ሕዋተይ حتى كلهم عالم رزقهم سلام تاين كلهم يصحهم فتوت تግራይ فتوت ኤርትራ كلنا تغارو ኤርትራውያን غراوت خوينا خمحوات كما حازت خوينا عدنا عدكم سناي سلام خنبرناختنورو نمنت مني كلهم تغارو ኤርትራውያንን በብዘለኹም سلام تاي منيلكم عربي مبزحتكم عدل تግራይ ኤርትራ ዘለኹም مشتي ዘሎ ጽቡቕ مشت ከም ዝጸራሕዎም ተስፋ ይገብር ኣብ وصاي سدس لهم كان يوروبا زلهم مشتي زلو امريكا قطري زلو سوزي سلامتا كلهم يصحهم كن يبلكم خمسه لمداي كل غزي سلامتا تدليو سلامتا سلام حزنات توغو تغار يفاويانن قصللو تقاسي ግዴታና ይኻን ህዝብና ሰላም በሰላም ከነበር ተቃለስና ቃልሲ ህዝቡን ይقصلሎ ቃልስና ኩልና ካነየ መዋጽኡ እንታይ ኮይኑ ዘሎ ሒዚ ንአሜሪካ ብራዕደት ይዋሎ አሜሪካ በኢራን ተሳዒራ حيزي ناب تግራይ ክትዘውር ትምኮረላ ስለዚህ ንሕና ካነየ ይحرننا ስለዝኾነ ዝቃርስ እዚ ቀጽና ክንቅጽለሉ በደንብ ኢና ዋጋ ከፊልና ግን ዝቃርስና እዚ ካነየ የጣናኸረና ነበር ንሕና ንድሕሪተ የብለና ተጋሩ ኢና ጀጋኑ ኢና እዚ ጅግንነትና እዚ ክቅጽል ከም ዘለዎ ክላውኩም ዝደሊ ኣሜሪካ ያዝነኹ ትዝገርም ነገር ግን እዚ ኣሜሪካስ ኒ ኣሜሪካዊ ክጥርዝ ይፈልጥና ነ ተረዲኩም ዲዩ ደመይ ትግራይ እዩ ህዝበይ ትግራይ እዩ أنا بزيجاجن أمريكاوي. سو أمريكاس نميكي نابع يختار زي خاطركم دلي. أنا أتوقع عدوون زلول كل لينيركم ما سيجرفهم لهم سجاهم لهم. أمريكا تقتير حيز سيرهم اللي باندران أمريكا تقول لهم دحري تعدي تزله هو أنا عدي. مني ناي كاوزي كبلني. مسينجا ناي أمريكا أمباسادر بدي سوا زلسي لوك ناي بلسجنا حدا وحيلا باري أيوب. زي أمريكا ستيت ديبارتمنت أمريكا أمباسي حليفنا حيفنا لنا أي لنا زي ود ጎንደሬ አላ ሰሎሞን ወይ ደማ ሰሎሞን ከበደ ካለት ወነሎ ፌስቡክ ጽሐፉ ማለት እዩ ሚዲያ ሃቲሎ እሰውሉ ሰሎሞን ከበደ ወይ ደማ አላ ሰሎሞን ብምንታይ ዝፍለጥ አመተሳ ስርቂ አርቲ የመቸር ስርቂ ሒዝኻ ነብልመና ብልጽግና ዝሃው ቅርሽውን ተወዲአላ እዚ ታሪክ ናይ አላ ሰሎሞንስ ኣብ ጎደና እናወፀ ጎደና ወጥቶ የሚንቀሳቀስ አንድ ልጅ አለ ይሄን ደግሞ ከቪዛን ተያይዞ በጎደና ላይ ሆኖ የሚናገረው ለአሜሪካ አሳልፈን ሰጠና አዲና በተቋንቋን አይወለዱ ረክሞ ሒሲ ሰሎሞን ከበደ ዳዊት ከበደን ሓደ ይኮን ሕዋት ይኮንን ሓደ ዝገብሮም ግን ደቅነት ለባሽ እዩ እዚ አይ ሓደ ዝገብሮም እቲ ሓደ ወድነት ለባሽ ወዲስ አበባ ኣሎ ናይ ብልጽግና ለው ኮይኑ ይሰርሕ እቲ ሓደ ወድነት ለባሽ ካነይ ኣብዚ አሜሪካ ሎ ናይ ብልጽግና ቅርሽና ናተመወለ አንጻር መከተና አንጻር ትግራይ ይቃለስ ማለት እዩ እሰውል እዚ ልብ ግበር ትግራዋይ አንጻር ኤርትራ ረዲኩም ዲዩ እዚያቶም በስባሳት ተጋሩ ማለት እዩ ሒዚ ካብ ጸቢሎም እዚ ቪዛታ አጊዳ ሕወሓት እንስታለን እንሚኪ እን አምባሳደር ብርሃነሲ ይጥረዘለው ከአሜሪካ አዴካላ ምን ልጠበስልሽ ዲዮም ዝሎም ሓሩ من اللي طبشلش زين فطب عارجا كو زاريكمنا ماني نمك تقراي كترس
ኣታ ግደፍና እንዶ በይዛኸም እንዶ ግደፍ ዓቀ የተስዕቑና እንዶ ግደፍ ዋይ ስሩን ኮ ሓደ ግዜ ኮ ቁም ነገር ክንዛረብ ክንቃለስ ንሓስብ እሞ ካብኡ ናብ ዘይኮነ ቃልሲ ወግዕ ትወስድና ኣለኹም ግደፍና እንዶ ዶናልድ ትራምፕ ንመን ይኽጥርዝ ኣነ ይጥርዞ ነው ግደፍኒ ኣኺ መን እዩ ሰበይቲ ምቐደ ካበይ መፅያ ሕደቱ ናይ ዶናልድ ትራምፕ ማለት እዩ ኣሜሪካ ኮ ብሕጊ ኮይና ንዳነ ዶናልድ ትራምፕ ንባዕሉ ሲ 2 ዓመትን ኣዋርሕን ቀሪዮነ ዘለዋ ሲ ቪዛ ኣኸግድየ ስለ ዝበለ እንታይ እዩ ከምፅእ nothing by the way نحن أمريكا خانسي ما راح نصرف ما راح نوقف ندقصهم هذا حلا هلا تم قدعوا وقت فيسبوك صحوا زلوا يقر من مخنياتو توسخيتهم نا أمريكا حق دفوس أمريكا أنت أتمثل يفطواني أمريكا صبح دلوسي صير آخر نقول تخون حاجة مثلا باي ذا واي سلازي فيسبوك صحوا زلوا تم قدعوا بزح يكون مخنياتو فولور ون سلاز دليو فوتونا هاتي ناي سالن ناي مسادة برهانة غير زب زلوا نحنا حوحات دقيقنا حوحات مالتك حزب تግራይ ስለ ዝኾነ ህዝቢ ትግራይ ከዓ ባዕሉ ዝመስረተ ውድብ ስለ ዘሎ ነዚ ደጊፍና ሒዝኻ መንግስትና ውድና ሕወሓት ናብ ቤተ መንግስቲ መፅኡ ኣሎ መንግስትና ኮይኑ መርሐና ሰራዊትና ህዝብና ውድብና መንግስትና ብደንብ በዚና ንድግፍ ሒዙ እውን ንቕፅለሉ ማለት እዩ ክብሪ ስምዕዎ ካዝዩ ረከርድ እዩ ፌስቡክ ኩሉ ዝረወ ትኽእሉ ኢኹም ኣሜሪካ እዚ ኢዳ ተተወልኻ ነየሲ ኣሜሪካ ኣብ ኢራን ተዋሪዳ ትማሊ ከመይ ከምዚ ኣብ ስርያ ከም ዝሸነት መሪሕነት ናይ ኣሜሪካ حماقات مخانم دكامات مخانم سنفات مخانم بقلصي زردنا بقلصي دونالد ترامب سي حد عود وحيلا زنبره بنيويورك سيتي بحق ناي نيويورك ستيت اب نيويورك ከተማ ተፈሪድዎ የጨሩ ዝነበረ ናይ ሃፍተ ገነት ናይ ስርቂ ደቀ ንስትዮ ንዓመፀ ብፍርድ ተፈረደሉ ደቀ ንስትዮ ናቱ ጉድ ከየውፃ ብቅርሺ ዝምውር ዝነበረ ዶናልድ ትራምፕ መንግስት ንኸውን ዝሕፈር ምዃኑ ይኻዘርየካ ሒዚ ንስኹም መለስተሎ ናብ ትግራይ ሓደ ነገር ስጋት ከም ዝኾነና እውን ተዛሪብና ነርና ይርዳና እዩ ስለዚ ተሓቂ ግን ሂዚ ሓሪና ክንቃለስ እዩ ዝገብረና ከዓ ኣብ ዝኾነ መሪሕነት ናይ ውድብና ኣብ መንግስትና ዕቀባ ክገብር እየ ናይ ቪዛ ማለት ካብ ትግራይ ንኣሜሪካ ዝመፅእ መራሒ ስለ ዘይኮነ ካብ ኣሜሪካ ከይዱ ግን ንህዝቡ ዝስዋዕ ኣብ ህዝቡ ዝስለፍ መንግስቲ ህዝቢ ኣለና ትግራይ ስለዚ ንሕና መሪሕነት ሕወሓት መንግስቲ ትግራይ ክብረለና ኣብ ጎኖም ኢና ከም ዳያስፖራ ትግራይ ንቃለስ ሒዙ እውን ንህዝብና ኣብ ውድብና ኣብ መንግስትና ደጊፍና ንቃለስ ንኣሜሪካ እውን ንቃለስ ኣብዙ ብሕጋዊ ዝኾነ መገዲ እስካብ መጨረሻ ንኸይድ እዚ ክጥረዝ እዩ ከምዚ ሪፖርት ገይርናዮ ኢና ኣዳማት ዶ እዳማት ዝብል ኣለኩም ሓደ ጉሒላ ኣብ ኣዲስ ኣበባ ኣብ ድምፂ ወያነ ድዩ ትግራይ ቴሌቭዥን ዝሰርሕ ዝነበረ ብናይ ኣክሱም ሃይማኖት ብናይ እስልምና ገይሩ መፅኡ ሚኪ እስልምና ከምዚ ኢሉ ተዛሪዩ ኣነ ብሃይማኖት ተዛሪዩ ይፈልጥን ባይዘወይ ናተይ ባህርያት ከምኡ ኣይኮነን خبرا لأن كله هايمان السلمنا يكون كريستنا أنا نوعلي أرثوذكس إيه ذكاية زلنا يتم مرحتنا يتم يهاتنا نايتو أرثوذكس أما غرز إنه مرحتنا لبجيرهم من يجينا من يحكينا أنا نسو بعلم يساري وو تهزنا ون جينا يتحزن وو هايمانتنا تخبرنا عبيتي هم من سخاتكم خواهم الصبيسي ختمار حنا صارت تجورنا هزنا تصبو خركب يزقباكم تخرجوا ذا لهم مجدي 4 معتا جينا عينا كم زي جبر يناولكم عرس بعرسهم زين ناي بوليتيكا سرح ينبر ناي هايمان سرح يكونه أو زي سرح زلوا خيرتات جن جيجاي زي جازي الرم جن تم هايمانة مرحتنا كاوهم نسبة خبر لنا إذا خبركم عقبكم عن أي دجواو بس نسرعت غيركم تي بيتك هنا أخبرنا حزبنا بجوا مرحلنا صلاة حزبنا خنبر جورنا بيجا حطكم زي مرح زي جن قلت أخبركم ده ديتي عدامات لو قال زبل لكم حدا بحيلة بناي خصم هايمانة سلمنا إلى مصيو عوافي رزق حي مال تزاري ولا زي فلت أنا إذا بحيلة ذيك المحيط قد مخلت سلسة ورحي أمريكا خطر رزمي كتجراي سرقة جيت يلو أحلي هنا يصحف أنا على فيسبوك تساوسوا نخونكم مالتيو سوزياتهم تايم تقول له ميديا مسرتنا خم زي برنايلهم تفلتنا المكان وعلم يبي ناتهم شم نمعواي أما حبر الميديا زقاو حلم سيستم انت أيو أبقى زلنا نهاتنا شمون نهاتنا فوتنا لطفو نايب علم يوتيوبنا نايب علم فيسبوك نمعواي يصرحوا زلوا شرحيو تناي صحفات زرقهم مون ناي ناي ستالن ناي برهان قورخ ستسكاني اي خالي منهم يبلا زي ايا نحنا أبوتنا لنا بقارسنا أمريكا بقى حيزون أو بقودنا يوتهون قارسي أهون تقيلين يكترا كلكم أمحارنيا هم حسكم طفول ليكا أمحارنيا هم دعلكم يفلطني أنا بايزوي وقامكوا يجينا ندعلو تقرنيا إذا متشونا أنا وإذا ما بيجينا نقرأكم سبحاتي وثاقولكم لدي قارسنا بتعمد أنكيرو يتخيد زلو
ማንም ዝኾነ ኣመራርሓ ናይ ውድብና ሕወሓት ቪዛ ናብ ኣዲስ ኣበባ ግደፍ ወፅኢ ናይ ባዕሉ ፓስፖርት ሲ ኣብ ኣዲስ ኣበባ ከይዱ ክሕድሰሉ ዘይኽእል ደረጃ ኢና በፂሕና ዘለና ከም ዘይጋ ከም ተጋሩ ሲ ዘይጋ ኣይኮንኩምን ኣይንፈቅደልኩምን ኣብ ዓድኹም ክትነብሩ ዝኢሉ ዝወሰነ ብልፅግና ኦሮሞማ እዚዩ ብሽም ኢትዮጵያ እናሸቀጠ ዓባይ ኦሮሚያ ክሃንስ ህዝቢ ትግራይ ከጥፍእ ህዝቢ ኤርትራ ከጥፍእ ዝተሰለፈ ሓይሊ ምስኡ ደቂ ነጥለባሽ ኮይኖም ደቂ ደርጊ ኮይኖም ሒዚ ኣብ ሰዓት እዚዩ ንትግራይ ቃልስና ኣብታ መጨረሻ ሒዚ ናብ ሑመራ እናኣትወላ 40% መሬትና ንምለሰላ ብቅልፅምና ሰዓት ስለ ዝበፅሐት ብቀደም ኣባሳንጆ ልኢኹም ሰዲዶም ኣባሳንጆ ናይ መሲንጋ እቲ ሓደ ጉሓፍ ኣብ ኣዲስ ኣበባ ዝኒሄ ናይ ኣሜሪካ ኣምባሳደር ጉሓፍ ዝኾነ ኣምባሳደር ናይ ኣብይ ኣሕመድ ልኡኽ ንሱ ክልቲኦም ተማይጦም እዮም ንመቐለ ሰይዶሞ መቐለ ዝኒሄ መንግስትና ውድብና ሕወሓት ከዓ ነየይ መዘናግዒ ሻጥር ኣይንቅበልን ወዓል ሕደር ዘይብላ መሬትና ትመለስ ነዳጅ ናብ ትግራይ ክኣቱ ይፈቐድ መድሓኒት ክኣቱ ናብ ትግራይ ይፈቐድ ተሓታትነት ክህሉ ይወሰን እያ ግን ወርሕታተይ ንወፅእ ሰሙናተይ ንፅበ ወርሕታተይ ንፅበ ሒዚ ትተግበር እዮም ኢሎም ካብዚ ንላዕሊ ግን ቀበጥበጥ የለን ኢሎም እዮም ልክዕ ሰዲዶ ሂቦም ሰይዶሞ ንኣባሳንጆ እዚኣ ውስደ ኣቢሉ ንመሲንጋን ንብልፅግና ንኣብይ ኣሕመድ ነጊርዎም ዋ ኣባሳንጆ መርኡ ተውፅሕና ኣብይ ኣሕመድ ናብ መሲንጋ ክትሪእዎ ተለኹም ሓደ ጠቐር እዩ ባይዘወይ ነቲ ማዕረ ወዓግ እንዲ ነቲ ኣባሳንጆ ወዱ እንዲ ዝመስል ወይ ድማ ሓው ምንኣስ ሓው ክኸውን እውን ይኽእል እዩ ባይዘወይ ብዓልየት ሓደ እዮም ክትሪኦም ተለካ ገፆም ከንፈሮም ቅርፆም ኩሉ ነገር ክትሪኦም ተለካ ሲ እንታይ ዝመስሉስ ማዕረ እዮም እዚኦም ከዓ ነየ ፀላእቲ ህዝቢ ትግራይ እዮም ሰክረተሪ ሩቢዮ we stand with the people of Ethiopia and we stand with the people of Tigray ደሎ you don't ኣብ ትግራይ ልዕሊ 600,000 ህዝቢ ከም ተቐተለስ ኣረጋጊፀ የልካ ካብ ፅሑፍካ ልዕሊ 600,000 ህዝቢ ተቐቲሉ ኣብ ትግራይ እዚ ጀነሳይድ ኢልካ ዘይትእውጀሉ ደካማ ዝኾንካ መሪሕነት ኣሜሪካ ንትግራይ መራሕቲ ቪዛ ክእግድ የማልካሲ ኣብ ማዓኮርካ ሸጉጦ እቲ ቪዛ ናይ ንመራሕትና ክትወስደ ኢኻ ናይ ሽንቲ ቤትካ ሽቃቅ መፅረጊ ይኹንካ ናይ ድሕሬትካ ዘሎ ገፈጠ መፈጥ መፅረጊ ይኹንካ እቲ ቪዛኻ መን እዩ ከንስኻ ወሃብን ገዳፍን ገይርካ ንሕና ኮነና ኢና ኣሜሪካ ዘይጋ ኮይና ንሕና እውን መን ስለ ዝኾንካ እዩ ንስኻ ብስርዓት ዝተቐስካዮ ሮቢዮ ትበሃል ሰክረተሪ ግን ብጣዕሚ ናይ መጨረሻ መሕፈሪ ኢኻ ንስኻስ ካብ ኩባ ተሰዲዶም ዝመፁ ስድራኻ ፍደል ቀታሊ ጨፍጫፊ ጨቋሊ እዩ ነይሩ ኢልካ ዝኣመንካ ኣብ ኢትዮጵያ ዝኒሄ ብልፅግና ስርዓት ናይ ኣብይ ኣሕመድ ካብ ፊደል ካስትሮ ዝበኣሰ ልዕሊ 600 ተጋሩ ቀቲሉ እዩ ኢልካ ዝኣመንካሉ ስርዓት ንኡ ብክሳዱ መሸንቆ እቲኻ ክትሓንቆ ዝግበአካ ከምና ኣሉላ ሰሎሞን ዝበሃሉ ጉሒላታት ጉሒፍካ ክተባረር ዝግበአካ ሕዚ ግን ኣብ መራሕቲ ሕወሓት ፕሬሸር ንክተምፅእ ትኸደ ዘለካ ከይዲ ውድቂ ጌርና ኢና ንሕና ተጋሩ we will not accept this we will not tolerate this እዚ ኣይኮነን ንሕና ዘግድሰና ቃልስና ኣጣናኺርና እንዲያውሲ ታንክ ዩ ምክንያቱ ሒዚ ንሕና ተጣናኺርና ንቃለሰሉ ቃልሲ እዩ በሪ ተኸፊቱልና ክነግረኩም ተጋሩ ኤርትራውያን ነዚ ልቢ ጌርና ክንቃለሱ ዝግበአና ኣሜሪካ ሻማቂቃ ቪዛደ ገለሌላ ግደፍዎ እዚዩ ኣብቲ ሰባት መራሕትና ሲ ኣዲስ ኣበባ ሰይፍሊ ከይድና ክንማየጥ እውን ዘይንኽእለሉ ደረጃ በፂሕና ኢና ኢሎም ንኣባሳንጆ ነጊሮም እዮም ገልገሊኦም ቪዛ ከይሕዙ ተኸልከሉ እዮም ናነው ፓስፖርት ገልገሊኦም ከዓ ፓስፖርቶም ስለዝወደቀ ክሕድስዎ ይኽእሉን ምክንያቱ ብልፅግና ኦሮሞማ ይፈቅድ ንዝዩ ኢትዮጵያ ዘይኮነ ዘላ ሒዚ ናይ ኦሮሞ ጭንፋድ ዝኾነ ንህዝቢ ኦሮሞ ዘይውክል ሓደ ናይ ኦሮሞማ ኢሉ እምፓየር ክሓንፅ ዝምኩር ዘሎ ስርዓት ንዚ እዩ ኣሜሪካ ትድግፍ ዘላ ብዕውርነታ ብድንቁርነታ ምክንያቱ ኣብ ኣሜሪካ ዘሎ ኣመራርሓ ብድንቁርና ዝተመልአ እምበር በፍልጦ ዝተመልአ መራሒ የለን ደናቁር ሰዲዳ ናብ ኣዲስ ኣበባ ከም ንመሲንጋ እያ ኢንፎርሜሽን ጋዘር ትገብር ናይ ዲፕሎማት እዚ ከዓ ውድቀት ናይ ኣሜሪካ ኣብ ኢራን ምስክርነት እዩ ርሑቕ ኣይንኽድ ኢራን ዘዋረደታ ኣሜሪካ ናይ ቲፒኤልኤፍ መራሕቲ ቪዛ ኣጊደ እየ ኢላ ክትፍክር ተላሲ ቅዲ ግዛዕ ዝኸውን ሰብኣይስ ንህፃን ቆልዓሲ ቦክሲን ማሽን ዓምሳይ ግጠም ትብለለካ ማለት እዩ ዶናልድ ትራምፕ ስርዓት ናይ 2 ዓመትን ኣዋርሕን እየን ቀሪዮን ዘለዋ ቅድሚኡ ግን ካብቲ ኦፊስ ኢምፒች ገይሩ ከም ዘባርዎ ከዓ ነይጠራጠርን
ስለዚህ ናይ ዚኣቶም ኣልታይመር ወይ ደማንቺያ ዝሓዞም መራሕቲ ደቂ 80 ደቂ ገለ ኮይኖም እውን እዮም ዘይቆፃፀሩ ኣብቲ ቤተ መንግስቲ እውን ፈጣሪ ባዕሉ ባዕሉ ይፈልጥ ክፀንሑ ድዮም 2 ዓመት 3 ዓመት ዘይፈልጡ ህዝቢ ትግራይ ተጨፍጭፍ ኢሎም ኣሚኖም እንዳሃለው ጀነሳይድ ዘይእውጁ መሪሕነት ሕወሓት ግን ሒዝስ ቪዛ ክዕቅለካ መን ኣይን መራሒ ሕወሓት እዩ ንኣሜሪካ ክመፅእ ቪዛ ሃበኒ ኢሉ እኳ ትድንቁርና ናይ ኣሜሪካ ባይዘው ይብዙ ዘሎ ግን ዝገርመኩም እሲ ምስዚኣቶም ዝራኸቦ እንታይ ዓይነት ድንቁርና ከም ዘለዎ እኒ ዶክተር ተካ ንጉሰ ዝተባሃሉ ካብ መኾኒ ቀሚሽ ተኸዲኑ ንሱዳን ዝሃደመ ኣብቲ ናይ 17 ዓመት ቃልሲ ከይጋደል ሓደ ደካማ ሰነፍ ዝኾነ ሰብኣይ ፋርማሲ ተማሂሩ ዶክተር እየ ዝብል እዩ ባይዘው ሕሰብሉ እሞ ቀሚሽ ናይ ሰበይቲ ተኸዲኑ ሲ ፌክ ጋመ ገለታት ገይሮም ርእሱ ሰበይቲ መሲሉ ካብ መኾኒ ሃዲሙኒ ንሱዳን ኣትዩ ቀደም መንእሰይ እንዳሃለወ ማለት እዩ ሕሰብሉ እነዚኣቶም እዮም ሒዚ ሽሉኽ እቲ ውፅእ እናበሉ ምስ ስቴት ዲፓርትመንት ካልእ ዝማየጥ ዘለዉ ናይ ኮራኾር ናይ ንጌታቸው ናይ ንፃድቃን ኮይኖም ስለዚ ንሕና ተቃልስና ሒዚ ግን መንግስትና ጠንኪሮ ዝተመለሰሉ ንሕና ሒዚ ሰራዊትና ኣደራጂና ሕሞራ ንቆፃፀረሉ ደረጃ ምስ በፃሕና ብልፅግና ዝእለየሉ ናይ መጨረሻ ስርዓት ብልፅግና ዝእለየሉ ኣላየንስ ተፈጢሩ ኣብ ኢትዮጵያ ራዕዲ ተፈጢሩ ስለ ዘሎ እዩ ኣሜሪካ ሒዚ ነዚ ክተድሕን ኣይትኽእልን ኢራን ከይዳስ ኢራን ሆርሙዝ ጠጠው ሰበረቶም ዝዓፀወቶ ኣሜሪካ ዝኩሉ ሓይሊ ሒዛ ዝኩሉ ድሮን ሒዛ ዝኩሉ መሳርሒ ሒዛ ዝኩሉ ኒኩሌር ሒዛ ጠጠው ክተበለ ይከኣለትን ንኢራንስ ይብለኩም ኣለኹ ሆርሙዝ ዝበሃል ናይ ባሕሪ ናይ ዓለም ነዳጅ መንቀሳቀሲ ዓፅያ ጠጠው ሚላቶ እኮ ኢራን ርኢናዮ እኮ ስለዚ ኣሜሪካ ተድሕኖ ብልፅግና የለን ድሕሪ ሕዚ ብኣሜሪካ ጠጠው ዝብል ብቪዛ ናይ ኣሜሪካ ምእጋድ ጠጠው ዝብል ላዕላውነት ትግራይ ቃልሲ ትግራይ የለን እዚ ከይትጠራጠሩ መሪሕነት ትግራይ ግን ኣዝዩ ተሎ ኢልና ብፍጥነት ምዕራብ ክንኣቱ ኣለና ወዓል ሕደር የውልን ኣሜሪካ ሒዚ ምስ ግብፂ ትጓየላ ሓንቲ ነገር ክርደና ዘሎ ኣብይ ኣሕመድ ስልጣኑ ከይእለይ ንግብፂ ኣሕሊፉ ክባ ይኽእል እዩ እቲ ኣባይ ግድብ ንግብፂ ሂቡ ግብፂ እታ ትደልያ እንድሕር ተቆፃፂራ ንሱዳን ንኤርትራ ኣይትሓግዙ ንትግራይ ክትብል ትኽእል እያ እስካብ ከምዚ ሽርሒ ይስራሕ ዘሎ ትፈልጥዎ ዘለኩም ግብፂ ናይ ዘግድሳ ኣባይ ግድብ ናይ ብበይሻንጉል ዘሎ እዝዩ ንኣኣ ናይ ናሽናል ሴኩሪቲ ትረት ኮይኑ ከም ዝርኦቶ ኣሜሪካ ሒዝ ትጓየ ዘላ ንሕወሓት ኣዳኺምካ ላዕላውነት ትግራይ ከይኽበር ኢጅፕት ባሕሪ እቲ ግድብ ናይ ኣባይ ክትቆፃፀር እዚ ምስ ተቆፃፀረት ከኣነየ ኣብይ ኣሕመድ ኣብ ስልጣኑ ክቅፅል ሱዳንና ኤርትራ ምሳና ዝኒሄዎን ፅምዶ ዝኒሄዎን ርክክብ ጠጠው ከብላ እዚ ቀፃሊ ዝመፅእ ሽርሒ ኣነ ቅድመይ ነገረኩም ኣለኹ ይዛረብ ኣለኹ ስለዚ ሒዚ መንግስቲ ትግራይ ቶሎ ኢና ሒዚ ወዓል ሕደር ዘይብሉ ኣብ ዝመፅእ ዘሎ ቀረባ ግዜ መኸተና ይተኣወጅ ሰራዊትና ናብ ዓዱ ናብ ምዕራብ ይኺድ ሕሞር ኣብ ቀረባ ግዜ ተመሊሱ 100% ምዕራብ ትግራይ ናብ ኢድና መፅኡ ለዘበን ክረምቲ ህዝብና ናብ ዓዱ ተመሊሱ ሕርሻና ባዕልና ሓሪስና ንኸርም ኢትዮጵያ ብሄረ ብሄር ዘለው ዕጡቃተው ኩሉ ዘለው ካነየ ስርዓት ብልፅግና ሓቢርና ንኽንኣሊ ሓቢርካ ሓበራዊ ቃልሲ እምበር ውልቃዊ ድሕሪ ሕዚ ትግራዋይ ንኢትዮጵያ ከድሕንሉ መስዋዕቲ ዝኸፍል ትግራዋይ እንተልዩ ድንቁርና እዩ ዝብላኒ ረብሓና ትግራይ እያ ቃልስና ንትግራይ እዩ ላዕላውነት በር እዩ ንሕና ካብዚ ንላዕሊ ንደልዮ ነገር ንፅበዮ ነገር ስለዘየለ ሕዚ ብደንቢ ጌርና ክንቃለስ ብደንቢ ጌርና ክንቅፅለሉ ዝግበአና ግን ዓድና ሓራ ንምውፃእ ህዝብና ሓራ ንምውፃእ እዩ ኣብዚ ዝኾነ ዓለም ኢንተርፊር ዝገብር ኣብዚ መንጎ ዝኣቱ ኣሜሪካ ይኹን ቻይና ይኹን ዩሮፓ ይኹን ገለ ይኹን ሲ ንሕና ኣይንቕበልን ዓቕሚ ኣለና ንፈልጥ ኢና ከመይ እዩ ኩናት ዝሰዓር ከመይ ኢኻ መሬትካ ላዕላውነትካ ትኽብር ብቕልፅምካ እዩ ህዝብካ ሒዝካ ኣብ ጎኒ ሰራዊትና ምስላፍ እዩ ዘዋፅና ድሕሪ ሕዚ ስለዚዩ ኣብ ሶሻል ሚድያ ዝፅሕፍዎ ዘለዎ ፕሮፓጋንዳ ሕሶት ግን ሓቂ ከይመስለኩም ሕሶት እዩ ኣብ ኣሜሪካ ኮይኑ በብመዓልቱ እናወፃእኹ ናብ ደገ ዘሕልፎ ዘለኹ ዜናታት ትግራይ ሒዚ ጠንኪራ እያ ዘላ ብልፅግና ራዕዲ ኣትይዋ ዘሎ እዚ ራዕዲ እዚ ግን ንሕና ኣብ ተግባር ክነግብሮ ኣለና ንምዕራብ ንእቶ ሒዚ ፃውዒት ይግበር መንግስቲ ትግራይ ውድብ ሕወሓት ኣውዚኣ ብስለት ጥንካረ ተር ዘለዋ ተሎ ኢልና ሒዚ ወዓል ሕደር ዘይብሉ ሲ ዓድና ንቆፃፀራ ኣብ ምዕራብ ትግራይማ ሰሙነ ይትካየድን ኩናት ኣብዚ እኒሄ ሓይሊ ናይ ተከዘዘብ ተባሃለ ኢዱ ክህብ ተዳለወ እዩ ኣብ ትግራይ ዝኒሄ ግዕዝይና እዩ ኣዘንጊዑና እስካብዚ ናይ ፀላእትና ሓይሊ ዘይኮነ ሲ ናይ ባዕልና ግዕዝይና ናይ ባዕልና ድኽመትን እዩ እዚ ኩሉ
واجا زخفلنا زلوا حيل سراوي سينا خي مسلكم عقم سينا خي مسلكم إني هنا دلو زخنا سراوي إني هنا جيجنا زخنا هزبي إني هنا عبايتا تدالو حيزي نوزيجن زمرح أكاديس إنسانيحو ودي حوحات هيزي ناب بيت المنقسات مريسات لخت مرح ما خدت مرح هزنا خت مرح سراوي نخت مرح مالتيو وعلى حدر زي جبرت حيزيجن تزر عريخة تزر عسيركا تزوجز وجيسكا تأخذ تجبر ما خاتاتو كمن نصف أباي كمن الله سولومون كمن ود شبر كمن ساركان كمن جيتاتشو كلهم كحيدو من بقال ملا جيرهم عزيرهم حتى جنة تفتكر تخيلهم مزلوا حيزي منقستي يحرج تكالاتهم حرجوا ناب شرطة أتيو أتي نايت تكالات حتى جنة شرطة تشيطوا تحفت جنة تلسو ناب جوداتنا نفس دراسة وقتنا ناب سراوتنا حكمنا زليهم زي بملؤ ناب أتيها أب قم نجار توعله أب ديسابا خيدهم مرحت زنوري خونو تراز زنوري خونو سحفتي خونو تقرأي كحيدهم هاديمهم كيدهم مسألة تسليفهم زلوا إذا أتم بملؤ حتى جنة ما تقرأي زلوا كحرجي زلوا من قصة تقرأي أبزين حزي سر وين حيزو وانت دخمت كان تحمق كان تقصر اللخامالتي مس بانداتات نسلفوا المجد حيزي يلن نقعات رلون يلن شمقلنا يلينا سرنا إذا واسنا قلصنا إذا واسنا سلازي سرعة له حقي كبر إزيهم مسألاتنا خوينا من سألنا زود خارج اللو جين نهاتهم هافتا جنة تقرأ يتحرج يورس إزي إنا خندف زلنا منقصنا صراحة أوزي تنكر أو قلنا خلنا دياسبرا تقرأ نا أمريكا فيزا سي إني يقدروا يتوي لك إن لكم لنا ورق أتيو we don't need it نينا كون إحنا أمريكا زد النجار تولي سبعنا نينا نحنا بالديمقراطية بحجاو زخنا قارس خنق على سينا وزي أمريكا زنينا وانا نحنا أمريكا سرعتون سوزي كوينا نسمع الكوت أكال لو ميكرات النيويم نايز عدي بحجي إذا أمريكا سرح بأمريكا زلنا مياون زلنا عمون زلنا تقام قاون كاتجرينيا زبالة نصحفون نزارون قام قا إنجليزية سلوزينا أمريكا قداين أنا قدفوه كم يجرنا أنا أمريكا سرعات ناي تقرأ زمت زلنا كم يجرنا هم نقال صوت ريوهم وزنيا هاتكونا قوارنا ذات ناي أمريكا زعات أنا نحنا هنا بوليس مصيهم حقي حزام كأسرنا خبولنا قالت هذا هذا بحقه ونحنا ونخلوا بالحزنا قوارنا ذات في رواياتنا أمريكا عاصينا عالم أرينا أنا تقرأ بانديرا سقينا نمتى لا شعور يتأثرنا نمتى لا شعور يتأجدنا نمتى لا شعور يتطرزنا إنما خطر رزيهم بهذا البروباغندا سي أنتم حسوتي أنتم فشكالات إنما كده يكون يوم سلام أوصل في مرحوان أمريكا إنما كده يكون يوم هايويات عصوت الله نهز تقرأ حزام عاصيهم وتقولنا ذات شعور هذا يتأثرنا شعور هذا يتطرزنا لو من تاي تغيروا لو من تاي مصيو حسوت بروباغندا سقاطرا تولعون عفار كوينكم ناي داسبرا قرش سريقكم زحفتكم ابدغ زلكم اسكم يكم بايزو يصحفوا زلكم لزايكم مسراق زي تخولوا بوليتيكا سينا اهمس ترجم زي يردكم زيوم يوم بايزو يتم اما حوار ميدياس ميكي تግራይ ስታለን ገብረስላሴ አምባሳደር ብርሃነ ገብረስላሴ خطر رزيهم ويطر زلو توسين አረጋግጽና ካይዝል ጽፈንቱም ሰው ናገልገል ይም ዘራጋግጽና ይው ነገር ይምዝሉ attention seeker ይባል ዛተው አቦይታን አዓድናል አሜሪካ ማናትና አያ ባይዘው ዋና አሜሪካ ዝባህር ካን የለን ከምን እንዳጋጣሚ ሓፈሻዊና አሜሪካ ንሮ ሓፈሻዊና አሜሪካ ነገር ስለዚህ ንሕና አሜሪካውያን ከም ዝኸማይ ዜጋ ዝኾና ናበይና ክንጥርዝ ካብ ኦሬጋን ናብ ካሊፎርኒያ ዲ ወይ ካብ ካሊፎርኒያ ናብ ኦሬጋን ወይና ዋሽንግተን ዲሲ ለም ቁጥርዝና ካብ ዘለናዮ ደናቆር አቀየ ባይዘው ከማኻት መሰለ እንስሳስ ተራይ ተሰሚዕ ይፈልጥ ነው ዓለም ስለዚህ ንሕና አንቱም ትጫናነቕ ዘለኹም وخمس تواحد وخمسة أوج بهذا اللجن أمريكا خمس بهذا اللجن من ينمن كترز ناوينا خنترز ناوي أمريكا كأمريكا أمريكا يترزيو زي جايها نحن سي بمونوريا كنا نبر أمريكا أنا سي بمونوريا كنا نبر بفقاريا كنا نبر بزي جاي نبر زي جاي نايز عادي that's why دقافي أول حوحات يكون دقافي ينبري لازم نقرأ كل جزء نحوحات أنا بحساب يزيد القفا تناتي عاقمنا وحوحات زجورا من تأيه تقرأي كتسعر من تا سراوي تقرأي كسعر من تا هز تقرأي كسعر من تاي برا بيتبقى أخونا تقرأي كو أنا هم مرزق كيكلن تايديو بدي سوا أتيمت تقرأي أتركو بس مرة غير خيدو بسرعة غير خيدو كويلم تزاريو وباسبورتي كنا أمريكايو بول إنترناشنال إيربورت خيدة باسبورتي غير أتيه تقرأي كيدة تمدي سمسي ما بتأيها سلازي سويلو حد حالات زارو وزارو أسميهم هنا تيجانا نقو زمس أنا جاري يلن زمس أنا جارون يلن نحنا ناي أمريكا حاجة بعلنا نفطو أيهم كارسنا نتأنا خرّو خن عوتنا إذا كان ودنا حزنا من قصنا حزنا سراويتنا حزنا عوتنا بقرب